ወንጌል ሉቃስ ምዕራፍ 18 ምስለ ሓንቲ መበለትን ዓመፀኛ ፈራድን ቁጽሪ 1 ከይቀበጹ ኩሉ ሰዕ ክጽልዩ ከም ዝግብኦም ድማ ብምስላ ተዛረቦም ከምዚ ኢሉ ኣብ ሓንቲ ከተማ ንኣምላኽ ዘይፈርህ ንሰብ ድማ ዘይሓፍር ፈራዲ ነበረ ኣብታ ከተማ እቲኣ ድማ መበለት ነበረት ናብኡ እናመጸትካ ምስ መባእስተይ ፍትሒ ኣውጻለይ ትብሎ ነበረት እናኣበያ ኸዓ ሓያሎ መዓልቲ ኣደንጎያ ድሕርቲ ግና ብልቡ ኣምላኽ እንተ ዘይፈራኹ ሰውን እንተ ዘይሓፈርኩ እዛ መበለት እዚኣ ኣላ ሓቢላትኒ እያ እሞ መሊሳ እናመጸት ከይተሰልክየንስ ፍትሒ ዳ ከውጻላ በለ ጐይታ በለ እዛ ዓመፀኛ ፈራዲ ዝብሎ ዘሎ ስምዑ ኣምላኽ ዶግዳ ነቶም ለይትን መዓልትን ናብኡ ዝጠርዑ ሕርያቱ ፍትሒ ኣየውጻሎምን እዩ ይጽመሞም ዶኸ ቀልጢፉ ፍትሒ ከም ዘውጻሎም እብለኩም ኣለኹ ወዲ ሰብ ምስ ዝመጽእ ግና እንድዒ እምነት ደኾን ኣብ ምድሪ ክረክብ እዩ ቁጽሪ 9 ንሓያሉ ጻድቃን ምዃኖም ብርእሶም ዝእመኑ ንኻልኦትን ዝንዕቑ ዝነበሩ ድማ እዚ ምስላ ዝበሎም ክልተ ሰብኣይ እቲ ሓደ ፈረሳዊ እቲ ካልኣይ ከዓ ተጋዊ ክጽልዩ ናብ ቤት መቕደስ ደየቡ እቲ ፈረሳዊ ደው ኢሉ ብልቡ ወኣምላኽ ኣብ ሰሰሙን ክልተ መዓልቲ እጸውም ካብ ኩሉ ገንዘበይ ከዓ 10 የውፅእ ኣለኹ ከምቶም ካልኦት ሰባት ከተርቲ ዓመፅቲ ዘመውቲ ወይ ከምዚ ተጋዊ እዚ ስለ ዘይኮንኩ እመስግነካ ኣለኹ ኢሉ ጸለየ እቲ ተጋዊ ግና ኣብ ርሑቕ ደው ኢሉ ኣምላኸይ ንዓይ ንሓጥእ መሓረኒ እናበለ ኣፍ ልቡ ይወቅዕ ነበረ እምበር ዓይኑ ናብ ሰማይ ቋሕ ከብል እኳ ኣይደፈረን ርእሱ ልዕል ዘብል ኩሉ ይዋረድ ርእሱ ዘትሕት ግና ልዕል ይብል እዩ እሞ እዚ ሓለፋ እቲ ጸዲቑ ናብ ቤቱ ከም ዝወረደ እብለኩም ኣለኹ ንህፃናት ኢድ ከም ዘንበረሎም ቁጽሪ 15 ንህፃናት ድማ ክትንክዮም ናብኡ ኣምጽዎም እቶም ደቂ መዛሙርትኻ እዝርእዮም ገንሕዎም ኢየሱስ ግና ጸዊዑ መንግሥቲ ኣምላኽ ንኸምዚኦም ዝበሉ እያ እሞ ሕፃናት ናባይ ይምጽኡ ሕደጉ ኣይትኸልክልዎም ንመንግሥቲ ኣምላኽ ከም ህፃን ኮይኑ ዘይተቐበላ ኮቶ ከም ዘይኣትዋ ብሓቂ ይብለኩም ኣለኹ በሎም ሃብታምን መንግሥቲ ኣምላኽን ቁጽሪ 18 ሓደ መራሒ ድማ ሄር መምህር ናይ ዘላለም ህይወት ምን ትኽወርስ እንታይ እግበር ኢሉ ሓተቶ ኢየሱስ ከዓ ንምንታይ ሄር እትብለኒ በጀካ ሓደ ንሱ ከዓ ኣምላኽ ሄር የልቦን ነተን ኣይትዘሙ ኣይትቕተል ኣይትስረቕ ብሓሶት ኣይትመስክር ኣቦኻን ኣዴኻን ኣኽብር ዝብላ ትእዛዛት ትፈልጠን ኢኻ በሎ ንሱ ከዓ ንዚ ኩሉስ ካብ ንእስነተይ ጀሚረ እሕልዎ ኣለኹ በለ ኢየሱስ ድማ እዚ ምስ ሰምዐ ገና ከዓ ሓንቲ ተሪፋትካ ኣላ ዘሎካ ኩሉ ሸጥካ ንድኻታት ሃብ ኣብ ሰማይ ከዓ መዝገብ ክጸንሐካ እዩ ንዓውን ሰዓበኒ በሎ ንሱ ከዓ እዚ ምስ ሰምዐ ኣዝዩ ሃብታም ነበረ እሞ ብዙሕ ጓሃየ ኢየሱስ ብዙሕ ምጓሃዩ ርዩ ሃብትን ዘለዎም ናብ መንግሥቲ ኣምላኽ ምእታው ክንደይ ጭንቂ እዩ ሃብታም ናብ መንግሥቲ ኣምላኽ ካብ ዝኣቱስ ግመል ብዓይኑ መርፍእ ክትሓልፍ ይቐልል በለ እቶም ዝሰምዑ ከዓ መን ደኣኾን ክድሕን ይኽእል በሉ ንሱ ከዓ እቲ ንሰብ ዘይከኣሎ ንኣምላኽ ይከኣሎ እዩ በሎም ሽዑ ጴጥሮስ እንሆ ንሕና ጥሪትና ኩሉ ሓዲግና ስዒብና ካሉና በሎ ንሱ ከዓ ስለ መንግሥቲ ኣምላኽ ኢሉ ቤት ኮነ ወይ ወለዲ ወይ ኣሕዋት ወይ ሰበይቲ ወይ ውሉድ ዝሓደገ ኣብ ዘመን እዚ ብዙሕ ከዓበት ኣብታ ትመጽእ ዓለም ከዓ ናይ ዘላለም ህይወት ዘይረክብ የልዎም ኢሉ ብሓቂ ይብለኩም ኣለኹ በሎም ኢየሱስ ብዛዕባ ሞቱን ትንሣኤውን ሳልሳይ ጊዜ ከም ዝተዛረበ ቁጽሪ 31 ነቶም 12 ወሲዱ ድማ እንሆ ናብ ኢየሩሳሌም ንድይብ ኣሉና እቲ ብዛዕባ ወዲ ሰብ ኣብ ነቢያት እትጻሕፈ ኩሉ ከዓ ክፍጸም እዩ ንህዛብ ሓሊፎም ክህብዎ ከላግጽሉ ክጸርፍዎ ጥፉን ክብልሉ ገሪፎም ድማ ክቐትልዎ እዮም ብሳልሰይቲ መዓልቲ እውን ክትንስእ እዩ በሎም ንሳቶም ግና ካብዚ ሓንቲ እኳ ኣየስተውዓሉን እዚ ዘረባ እዚ ተሰዊርዎም ነበረ እሞ ነቲ እተዛረቦ ኣየስተብህልዎን ነበሩ ኢየሱስ ኣብ ያሪኮ ሓደ ዕውር ከም ዘሕወየ ቁጽሪ 35 ኮነ ድማ ናብ ያሪኮ ምስ ቀረቡ እንሆ ሓደ ዕውር ኣብ ጥቓ መገዲ ተቐሚጡ ይልምን ነበረ እኩብ ህዝቢ ክሓልፍ ከሎ ሰሚዑ ከዓ እዚ እንታይ እዩ ኢሉ ሓተተ ኢየሱስ እቲ ናዝራዊ ይሓልፍ ኣሎ ኢሎም ነገርዎ ንሱ ከዓ ኢየሱስ ወዲ ዳዊት መሓረኒ ኢሉ ጨርሐ
تم قدميت زخدو زنبر سقبل جنحوه نسجنا ود داويت محرن إلو أزيد ترحه يسوع كا دو إلو نابو كم تصو عززة نابو مسكرب دما يسوع انتي كجبر الكات دللي على خايلو حتته نسخة أقويتاي كرئي بلو يسوع دما رأي امنتك أحويتك بلو بو رأي نعملخ نامسكنا خاصعبو تمزبي كل من إزمس رأيو نعملخ أمسكنو